እዚ ሰውራ ኢንተርቴይመንት እዩ ከመይ ትቐንዩ ሕጂ ከዓ ካብ ሓፍትና ዝተለኣኸ ናይ ፍቕሪ ደብዳበ ሒዝናልኩም ቀሪብና ኣለና ኣማ ኣሞቕ ፍቕሪ ኣተይ ምውፃእ ከቢድ እንትብለና ሓፍትና ንስምዐያ እንታይ ኢለ ዋላ እኳ ከም ጅምር ተዘይፈለጥኩ ኣብ ልበይ ዘሎ ስምዒት ግን ዋላ ሓንቲ ከይገደፍኩም ፅሓፍ ኣይኣብየንን እዚ ደብዳበ ናይ ፈለምታ እዩ ግን ዝሰንፍ ኣይመስለንን ኣብ ልበይ ፍቕሪ ዓሲሉ ስቃይ ካብ ዝበፅሐኒ ኣስታት ሓደ ዓመትን መንፈቕን ገይረ ኣለኹ ከመይ ኢለ ክዛረብ ዘለኒ መማረፂ ደብዳበ ፅሒፈ ናብ ሳውራ ኢንተርተይመንት እንተልኢኸዮ ገለ ምላሽ ክረክብ ይኸውን እየ ኢለ ይሓሲበ በዚ ከዓ ትሰምዖ ትኸውን ተስፋ እዩ ናሆመይ መሓዙታይ ኣይኮነክን ግደፊዮ እየን ዝብላኒ ንዓኻ ካብ ልበይ ምውፃእ ግን ከቢድኒኣሎ ምስ በዓልቲ ቤቱ ተፋትሑ ምስ ሰማዕኹ ሕጉስቲ ኮይነ እየ ብናይ ሰብ ምፍልላይ ታሕጓስ ከምዘየድሊ ይፈልጥ እየ ብናትካ ታሕጓስ ክነብር ፈቲነ እየ ግን ኣይከዓልኩን ሕያዊተ ይኮንኩን ናሆመይ ብዘፍቅሩ ሰባት ይላገፅ ነይረ ሕጂ ግን ኣባይ በፂሑ ንዓርሰይ እንታይ ክገብር ከም ዘለኒ እኳ ኣይፈለጥኩን ዘይኣመለይ ባህርያት ኣምፅኤ ምስ ሰብ ክኸውን ኣይደልን ስለ ናትካ ፅቡቕ እምበር ሕመቕካ ክሰማዕ ኣይደልን ናትካ ደርፊ ከይሰማዕኳ ይውዕልን ንዓኻ ዝረኸብኩ እዩ ዝመስለኒ በጃኻ ናሆመይ ገለ ግበረኒ ናይ ብሓቂ እብለካ ኣለኹ ገለ ከይከውን ፈሪሐ ዘለኹ ገለ መልስኻ እስካብ ዝሰምዕ ድሓንኩነለይ ካብ ኣፍቃሪትካ ኤችካይ ኣስመራማይ ተመናይ ናብ ናሆም መስተ